ግንባር ሓርነት ኤርትራ፣ ብድሕሪ ናጽነት ከኣ ኣብ ኣስመራ ዩኒቨርሲቲ ብኢኮኖሚክስ ኣጽኒዑ። ብድሕሪኡ እውን ከም ጋዜጠኛ ኮይኑ ኣብ ሚኒስትሪ ኦፍ ኢንፎርሜሽን ክሳብ 2016 ሰሪሑ። ሕጂ ኸኣ ኣብ ሃምበርግ ጀርመኒ ይነብር ኣሎ ማለት እዩ። ምቕማጡ ኣብ ጀርመኒ። የማነይ ድማ ሓው ሙሴ ካልመርፋቅ ኤፍሬም ብሕግን ኢንተርናሽናል ፖለቲክስ፣ ራይት? ኦኬ። ኣጽኒዑ ዝተማህረ እዩ ካብ ስዊድን። ሕጂ ከም ኣማኻሪ ሕግን ናይ ፖለቲካል ሳይንስ ወይ ኢንተርናሽናል ፖለቲክስ ኣድቫይዘር ኮይኑ ይሰርሕ ማለት እዩ። ከምኡውን ኣብቲ ኮንስቲቱሽን ናይ 1997፣ 1997 ኮንስቲቱሽን ዝወፀሉ ኣብኡ ሓደ ካብቶም ኣቦ ወንበር ኮይኑ ኣብ ስዊድን፣ ኣይ ብሊቭ፣ ሓቀይ ድየ? ኣብ ስዊድን ኮይኑ ነታ ኮሚቲ ዝመርሓ ዝነበረ ሓደ ካብኦም እዩ ነይሩ። እሱ ጥራሕ ከይኮነ ከዓ ካብ ነቶም 527 መምበርስ ኦፍ ፓርላመንት ዝምረፁሉ ዝነበረ ካንዲዴት ነይሩ ማለት እዩ። እታ ተዋሂባትኒ ዘላ ኣርእስቲ እተን ቀንዲ ብድሆታት ምህናፅ ሃገራዊ ምሕደራ ወይ ከዓ ምህናፅ ቅዋማዊ ስርዓት ወይ ቅዋማዊ መንግስቲ ኢለያ ዘለኹ። እታ መጀመርያ እታ ቅዋማዊ ምሕደራ ወይ ቅዋማዊ መንግስቲ እንታይ ማለትና እዩ ዝብል ሕቶ ክምልስ ፈቲነ፣ ግን ኣምባሳደር ዓንደብርሃን ኣቐዲሙ ኣብታ ዝሃቦ መግለጺ ጽቡቕ ገይሩ እተን ክራይቴርያ ናይ ቅዋማዊ ምሕደራ እንታይ ምዃኑ ስለ ዝገለጸ ኣብኣ እንከሎ ክሓልፋ እየ ማለት እዩ። ብቅዋም እትግዛእ ሃገር እንታይ ማለት እዩ ዝብል ኣምር ኦልሬዲ ተረዲእናዮ፣ ኩላትና ከዓ ስለ ዝፈልጦስ፣ እዛ ነጥቢ እዚኣስ ከም መቐበሊ ግዜ ክሓልፋ እየ ማለት እዩ። ህዝቢ ናይ ሓንቲ ሃገር ካብ ዲክታቶርያዊ ስርዓት ወይ ከዓ ካብ ወተሃደራዊ ስርዓት ጨፍላቒ ሓይሊ ናብ ዴሞክራሲያዊ ስርዓት ክሰጋገር ከሎ፣ ኩሉ ግዜ ብቃልሲ እዩ ዝመጽእ። ብቃልሲ፣ ሰላማዊ ቃልሲ ይኹን ጎነጻዊ ቃልሲ እዩ ምስግጋር እዩ ዝግበር። እቲ ቃልሲ ምስ ተወድአ፣ ምስ ተዛዘመ፣ ብቐጥታ ምስ ብሕጂ ኣይኮነን እቲ ቅዋማዊ መንግስቲ ዝቐውም። ኩሉ ግዜ መሰጋገሪ መድረኽ ኣሎ። መሰጋገሪ መድረኽ ክነውሕ ይኽእል እዩ፣ ክሓጽር ይኽእል እዩ። ኣብዚ ግዜ እዚ፣ ኣብዚ ናይ መሰጋገሪ መድረኽ እዚ፣ እቲ ዝውሰድ ስጉምትታት እንተዘይተወሲዱ፣ እቲ ክግበር ዝግብኦ ዕማማት እንተዘይተተግቢሩ፣ ኩሉ ግዜ እታ ሃገር ናብ ፋሉልነት፣ ናብ ጸገማት እያ ትወድቕ። መሰጋገሪ መድረኽ ኣብኡ እዩ እቲ ቀንዲ ብድሆታት ከጋጥም ዝኽእል። ቅድሚኡ እቲ ቃልሲ እዩ። ብድሕሪ እቲ መሰጋገሪ መድረኽ ምስ ተወድአ፣ እቲ ዕማም ተወዲኡ ስለ ዘሎ፣ ኢልና ጀሚርና ዘለና ናብቲ ምዕባለ ምምራሽ ማለት እዩ። ሕጅስ እቲ መሰጋገሪ መድረኽ እንተዘየለ ወይ ከዓ ኣብ ገደል ኢኻ ትመርሕ ማለት እዩ። መሰጋገሪ መድረኽ እንተዘይብልካስ፣ ስርዓት፣ ሓደ ዲክታቶርያዊ ስርዓት ተወዲቑ፣ ስድሒቱ ኣበይ እንታይ ክትገብር ስለ ዘይትኽእል፣ ልክዕ ኣብ ገደል ከም ተምርሕ፣ ኣብ ብዙሕ፣ ኣብዚ ሊብያ ስርዓት ገዛፊ ምስ ወደቐ እንታይ ከም ዝተፈጸመ ርኢናዮ ኢና። መንግስቲ የለን፣ ገለ የለን፣ እቲ ሰብ ንሓድሕዱ ይቐትል፣ ንሓድሕዱ። ስለዚስ መሰጋገሪ መድረኽ ከም ድልድል ወይ ከም ቢንቶ ዲና ንብሎ፣ ድልድል እዩ ኩሉ ግዜ ኣብ መንጎ እቲ ዝነበረ ስርዓትን እቲ ዲክታቶሪ ክሳብ ነቲ ሓድሽ መድረኽ ናይ ዴሞክራሲያዊ ስርዓት ወይ ብቅዋም ብሕጊ ዘመሓደር መንግስቲ ማለት እዩ። መሰጋገሪ መድረኽ እንታይ እዩ? ኩሉ ግዜ ብረት ዝዓጠቑ ሓይልታት ነቶም ብረት ዘይዓጠቑ ሓይልታት ከፈራርሑ ሓይሊ ስለ ዝስምዖም ይፍትኑ እዮም። ከም ካልእ ከዓ እቶም ብመጠኑ ወይ ብተዛማዲ ፅቡቕ ውዳቤ ዝፀርሐን ሓይልታት ኩሉ ግዜ ነቲ መሰጋገሪ መድረኽ ሓፂር ክኾነለን ቀልጢፈን ኣብ ምርጫ ኣትየን ክዕወታ እየን ስለ ዝደልያ፣ እተን ዝደኸማ ከዓ እተን ተዳኺመን ዝፀንሓ ሓይልታት ወይ ውድባት ነፍሰን ክሃንፃ ክውደባ ግዜ ስለ ዘድልየን እቲ መድረኽ ወይ መሰጋገሪ መድረኽ ክነውሕ እየን ዝደልያ። ኣብዚ ከዓ ዘይምስምማዕ የምፅእ ማለት እዩ። ካሊእ እታ ሃገር ንነዊሕ ዓመታት ኣብ ትሕቲ ጨካኒ ዲክታቶርያዊ ስርዓት ስለ ዝፀንሕ እተን ተቃወምቲ ሓይልታት ስለ ዝዳኸማ ንሓድሕደን ኣይተኣማመናን እየን። ከም ሳዕቤን ድማ ማእለያ ዘይብሉ ሰልፍታት ውዳቤታት ይፍጠራ። እዚ ኣብ ከምዚ ሃዋህው ዘይምስማዕ ስለ ዝበዝሑ ብመገዲቶም ዕጡቃት ሓይልታት ድልድል ናይቲ ወይ እቲ ድልድል ከፍርሱ ብሓይሊ እቲ ስልጣን ክሕዙ ስለ ዝፍትኑ እዚ ከዓ ከም ሓደጋ እዩ ዝረአ። ከም ራብዓይ ነጥቢ ገለ ሓይልታት ኣብ መንጎ እዚ መሰጋገሪ መድረኽ መሰልና ኣይተሓለወልናን ሕቶታትና ኣይተመለሰን እናበሉ ስለ ዝጠርዑ ካብቲ ስምምዕ ይስሕቡ እሞ ነቲ ድልድል ክነቓነቕ ይጅምር ማለት እዩ። ሓምሸይቲ ኩለን ሓይልታት ኣብ እዋን መሰጋገሪ መድረኽ ኣተኩሮአን ኣብ ነፍሰን ምምዕባል ነፍሰን ምድልዳል ስለ ዘድህባ እቲ ንዓመታት ተዳኺሙ ዝፀንሐ ቁጠባ ናይቲ ሃገር ይንሳእ። ከም ሳዕቤን ከዓ እቲ መነባብሮ ህዝቢ ኣብ ክንዲ ዝመሓየሽ መሊሱ ስለ ዝዳኸም ነቲ መሰጋገሪ መድረኽ ፀገም የምፅእ ማለት እዩ። ካልእ ነጥቢ ኣብ እዋን መሰጋገሪ መድረኽ ኩሉ ግዜ እታ ሃገር ሓያል ማእከላይ መንግስቲ ስለ ዘይብላ ካብ ደገ ዝመፁ ሓደጋታት ንዕኡ ቅልዕቲ እያ ማለት እዩ። ብፍላይ ባዕዳውያን ሓይልታት ንዛረብ ከለና ባዕዳውያን እንታይ ማለት እዩ? ጎረባብቲ ሃገራት ክኾኑ ይኽእሉ እዮም፣ ዞባውያን ሓይልታት ክኾኑ ይኽእሉ፣ ርእሰ ሓያላን ክኾኑ ይኽእሉ እዮም። ኣብ ውሽጢ እቲ ጉዳይ ናይታ ሃገር እቲ ምዕባለታት ኣብታ ሃገር ዝካየድ ከም ምስ ናቶም ረብሓታት ከም ዝኸይድ ከምኡ ዝምስሉ ዝፍትኑ፣ እዚ ድማ ነቲ መሰጋገሪ መድረኽ ብኣሉታ ክፀልዎ ስለ ዝኽእል ሓደ ሓደጋ እዩ ማለት እዩ። እዛ ስኢለ ኣምፂአያ ዘለኹ ኣብቲ ኣብ መንጎ ፖለቲካውን ወታደራውን ሓይልታት ዘሎ ኩሉ ግዜ ዘይምርዳእ ዝፍጠር ኣብነታት ብዙሕ፣ ንኣብነት ኣብ ሱዳን ዝካየድ ዘሎ ሓደ እዩ። ነፍሲ ወከፍ ብናቱ ኣንፈት እዩ ዝርእዮ፣ እቲ ብናቱ ዳይሬክሽን እዩ ዝርእዮ እቲ ሓይሊ ማለት እዩ። ወታደራት በዚ ኢና ክንከይድ፣ እዞም ከዓ በዚ ኢና ክንከይድ እናበሉ ስለ ዝሰማምዑ ኩሉ ግዜ ዝፀገም እዩ። ሕጂ ካብዚ ክራይቴርያ እዚ ኣብ ግብሪ ብኸመይ ይውዕል ወይ ብኸመይ ይርአ ደኣ ኢልና ንኣብነት ሓደ ኣብነታት ኣምፂአ ኣለኹ ናይ ዝተፈላለዩ ሃገራት ግዜ ንምቁጣብ ሕልፍ ሕልፍ ከብለን እየ። እተን ኣገደስቲ ጥራሕ ወይ ንዓና ክጠቕማና ዝኽእላ ዝበልክወን ኣብ ሱዳን እንተ ደኣ ርኢና ሱዳን ድሕሪ ምውዳቕ ዑመር ኣልበሺር እቶም ወታደራት ምስ ዝተፈላለዩ ሓይልታት ስምምዕ ገይሮም፣ እቲ ስምምዕ ካልኦት ሓይልታት ስለ ዘየጠቓለለ ናይ ጁባ ስምምዕ ጎናዊ ስምምዕ ከዓ እንደገና ተገይሩ መወዳእታ ኣብ ማእኸል እቶም ወታደራት ነቲ መሰጋገሪ መድረኽ ከይተወድአ ከሎስ ስልጣን ሒዞም ነቶም መሻርክቶም ስለ ዝሰጎጉ ሱዳን እንደገና ኣብ ፀገማት ኣትያ ኣላ። እቲ መሰጋገሪ መድረኽ ተዓናቂፉ። ካሊእ ሶማል፣ ኣብ ሶማል ንፈልጦ ኢና። ድሕሪ ምውዳቕ ስያድ በሬ ኣብ 1991 እቶም ፖለቲካዊ ሓይልታት ስለ ዘይተሰማምዑ፣ እታ ሃገር ኣብ ሓድሕድ ኲናት ኣትያ፣ ናብ ቀቢላዊ ክሳብ እንዳታት ዝብል መሊሻታት ጀሚሩ። እቲ ባዕዳዊ ሓይልታት እውን ኣብቲ ጉዳይ ኣትዮም፣ በዓል ኣሜሪካ፣ በዓል ኢትዮጵያ። እታ ሃገር ኣብ ጸገም ክሳብ 30 ዓመት ዝኸውን ኣብ ጸገም እያ ጸኒሓ። ሕጂ ኣብዚ እዋን እዚ ቁሩብ ተስፋ ዝህብ ኩነታት ይመላለስ ኣሎ። ኢትዮጵያ ኩላትና ስለ ዝፈልጦ ክሰግረ፣ ኣብ የመን ድሕሪ ምውዳቕ ዓሊ ዓብደላ ሳልሕ፣ ንሳ ጽቡቕ ኣብነት ናይ ምእታው ወጻኢ እያ። ምውዳቕ ዓሊ ዓብደላ ሳልሕ ኣብ 2012 ድዩ፣ ሓደ መሰጋገሪ መንግስቲ ቆይሙ። እቲ መሰጋገሪ መንግስቲ ድኹም ስለ ዝነበረ፣ ዓሊ ዓብደላ ሳልሕ ተዛዊሩ ምስቶም በቶም ሑሲን ገይሩ ነቲ ስልጣን ክጭብጥ፣ እንደገና ሑሲን ናብ ሰንዓ ከም ዝኣቱ ገይርዎም። እዚ ኸኣ ዝተዛወ በዓል ስዑድያ፣ እዚ ሓደጋ እዩ ንዓና ኢሎም ኲናት ኣዊጆም፣ ምስ በዓል ኢማራት ኮይኖም፣ ምስ ካልኦት ሃገራት ተደጊፈን፣ ክሳብ ሕጂ እታ ዓዲ ብሰንኪ ምእታው ናይ ወጻኢ ኣብ ሕንፍሽፍሽን ኣብ ኲናት ሓድሕድን ኣብ ዘይምርግጋእ እያ ትነብር እያ ዘላ። ናይ ምስሪ እውን ናይ ክሳግራየ፣ ምኽንያቱ ግዜ ቱኒዝያን ካልኦት ሃገራት ኣብ ናይ ዓራቅን ሊብያን ብቐንዱ እቲ ለውጢ ብናይ ወጻኢ ምትእትታው ስለ ዝመጸ፣ ብናይ ህዝቢ ናይቲ ሃገር ዘይኮነስ፣ በዚ ናይ ኣሜሪካ ናይ ምዕራብ ሓይልታት ስለ ዝመጸ፣ እቲ ምናልባት ፍሉይ ኣብነት ክኸውን ይኽእል እዩ። እዘን ዝጠቐስክወን ኣብነታት መብዛሕተን እተን ዘይተዓወተ መሰጋገሪ መድረኽ ኣብነት ክንብለን ንኽእል ኢና። እስኪ እተን ዝተዓወታ ከ ክንርእየን ኣብነታት። እታ ቀዳመይቲ ናይ ሮማንያ፣ ሮማንያ ትበሃል ኣብዚ ምብራቕ ኤውሮጳ ትርከብ። እዛ ሃገር እዚኣ ቅድሚ 1989 ልክዕ ከምዚ ኣብ ኤርትራ ዘሎ ሎሚ ኩነታት እያ ትነብር ነይራ። ሓደ ዲክቴተር ብፖሊስን ብጸጥታን ብስለያን ዝኣምን ጥራሕ ኒኮላስ ቻውሼስኮ ዝበሃል መራሒ ነይርዋ። ነዛ ህዝቢ ብጭካነ ጥራሕ ሒዝዎ ጸኒሑ፣ ድሕሪኡ እቲ ህዝቢ ተላዒሉ ቀስ እናበለ እቲ ሰላማዊ ሰልፍታት እናበዝሐ መጺኡ ክሳብ እቲ ስርዓት ዝወድቕ። ቻውሼስኮስ ኣብ መወዳእታ ሰዓት ኩሉ ህዝቢ ምስ ተላዓለ ምስ ሰበይቱ ክሃድም ጥራሕ እዩ ፈቲኑ። እቲ ሰራዊት ከኣ ነቲ ህዝቢ ንምህዳእ ሒዝዎ ቀልጢፉ ኣብ ቤት ፍርዲ ኣቕሪቡ ከምዚ ብሞት ቀጺዕዎ ማለት እዩ። ብድሕሪኡ እቲ ህዝቢ ድሉው ስለ ዘይነበረ፣ ፖለቲካዊ ሰልፍታት ተዳኺመን ስለ ዝጸንሓ፣ እንታይ እዮም ገይሮም? እቶም ኣብቲ ስርዓት ዝነበሩ ካድራታት ዝተሰጎጉ ሓደ ናይ ድሕነት ግንባር ፈጢሮም ነታ ሃገር ክመርሕዋ ጀሚሮም። ጽንሕ ኢሎም ምርጫ ተኻይዱ፣ ቅዋም፣ ሓድሽ ቅዋም ተሰሪዑ፣ ከባቢ 15 ዓመት ወሲዱሎም ካብ ኒኮላይ ቻውሼስኮ ዝወድቕን ክሳብ ሓድሽ ቅዋም ዝጸሓፍን ዝጸድቕን። 15 ዓመት ነዊሕ ግዜ እዩ። ግን ኣብ ምንታይ እዩ ጠፊኡ? ኮንቱ ኣይጠፍኣን። እቲ ቁጠባ ብጣዕሚ ተዳኺሙ ስለ ዝጸንሐ ምሕዋይ የድልዮ ነይሩ። እተን ፖለቲካዊ ሓይልታት ተዳኺመን ስለ ዝጸንሓ ከም ብሓድሽ ክውደባ ግዜ የድልየን ነይሩ። ስለዚ 15 ዓመት ኣብኡ ብሳክት ብዙሕ ሰላማዊ ሰልፍታት፣ ናዕብታት፣ ዕግርግራት ነይሩ። ግን ኣብ መወዳእታ እቲ ዝድለ ዕላማ ተወቂዑ። ካልኣይቲ ኣብነት ናይ ፖላንድ። ፖላንድ ኣብ ምብራቕ ኤውሮጳ ትርከብ። ፖላንድ ብ1700 እያ እተን ቀዳሞት ቅዋም ዝጸሓፍ ሃገራት ኤውሮጳ ፖላንድ እያ። ፖላንድ እዚ ኸዓ ይኾርዕሉ፣ ኣብ ግብሪ ኣይውዓል እምበር እቲ እንታይ ሽሙ ዝውዕል ቅድሚ ኣብ 80ታት ንዝክር ኢና፣ እቶም ዕብይ ዕብይ ዝበልና፣ ብፍላይ ድሕሪ መወዳእታ ካልኣይ ክፋል ናይ 80ታት፣ እዞም ሶሊዳሪቲ ዝበሃሉ ሙቭመንት፣ እቶም ናይ ማሕበር ሰራሕተኛታት ተቃውሞታት ብምፍጣር ኣንጻር እቲ ዝነበረ ዴሳዊ ሰልፊ ተላዒሎም ክሳብ እቲ ስርዓት ከም ዝወድቕ ገይሮም፣ ኣብ መወዳእታ እቲ መንግስቲ ምስቲ ሶሊዳሪቲ ሙቭመንት ተሰማሚዑ ኣብ ምርጫ ኣብቲ ቅዋም ለውጢ ከም ዝግበር ምርጫ ኣትዮም፣ እቲ ሶሊዳሪቲ ሙቭመንት ተዓዊቱ። ን8 ዓመት 1996 ሓድሽ ቅዋም ተገይሩ እቶም ሶሊዳሪቲ ከም ዝዕወቱ ካብኣ ጀሚሩ ፖላንድ ኣብቲ ናይ ሓድሽ መድረኽ ክትምርሽ ጀሚራ። ሳልሰይቲ ጽቡቕቲ ኣብነት ናይ ቦሊቪያ ትበሃል ሃገር ኣብ ሳውት ኣሜሪካ ትርከብ። እዛ ኣብነት እዚኣ ኣምፅኤያ ስለምንታይ እዩ? ናጽነት ከዓ ቀዲምካ ናይ ዝወሰድካ ጉዳይ ኣይኮነን። ቦሊቪያ ብ1825 ናጽነታ ወሲዳ ቅድሚ 200 ዓመት። ኣብዘን 200 ዓመት 200 ዕልዋ መንግስቲ ተገይሩ ማለት እዩ። ሓንቲ ዓመት ሓንቲ ዕልዋ መንግስቲ እዩ ዝካየድ ዘሎ። እንታይ ማለት እዩ እዚ? ምናልባት ገሊኦም ኤርትራ ሓዳሽ ሃገር እያ፣ ግዜ የድልያ ምኽንያት ኣይኮነን። እሲ ኣቐዲምካ ውሰዶ ዋላ ደንጊኻ ውሰዶ፣ እቲ መሰረታዊ ነገር እንተዘይተገይሩ ኩሉ ግዜስ ኣብ ዕግርግር ኢኻ ክትነብር ማለት እዩ። ቦሊቪያ ካብ ሓደ 11 ሚልዮን ዘለዋ ህዝቢ እያ። እቶም ተቐማጦ ናታ እቶም ሬድ ኢንዲያንስ ደቀባት ከምኡውን ጸዓዱ 15 ሚእታዊት እዮም ዝኾኑ፣ ግን 90 ሚእታዊት ነቲ ቁጠባ ትካላት ዝቆጻጸሩ ብጀካኦም ከዓ እቶም ሕውስዋስ ዘለዉ ህዝቢ ከዓ ኣለዉ። ኩሉ ግዜ ኣብ ጸገማት ነይሮም። ኣብ 2004 ግን ኣብ ዝተገብረ ምርጫ መጀመርያ ግዜ ኢቮ ሞራልስ ዝበሃል ካብቶም ሬድ ኢንዲያንስ ተዓዊቱ። ካብ ሽዓ ኣነ ነዛ ሃገር ሓዳሽ ቦሊቪያ ክሃንጽ እየ ስለ ዝበለ ሓሳባት ኣቕሪቡ ሓድሽ ቅዋም ክጽሓፍ ሓሳብ ኣቕሪቡ። ተቃወምቲ ጠብዓን እቶም ጸዓዱ ተቃዊሞም ሰላማዊ ሰልፊታት ገይሮም ንዑ ከውድቁ ክንንጸል ኢና ካብ ቦሊቪያ ኢሎም። ኣብ መወዳእታ ግን ኣብ ስምምዕ በጺሖም። እቲ ቅዋም ናብ ህዝቢ ቀሪቡ ጸዲቑ ሪፈረንደም ገይሮም ቦሊቪያ ካብኡ ጀሚራ ናብ ምዕባለ። ኢዘን ከም ዕዉታት ሃገር እንታ ሽም ኣብነታት ክጠቕሰን ፈቲነ። ሕጂ ኣብቲ ኤርትራ ኢና ንመጽእ። ኣብታ ቀንዲ ነጥቢ፣ ኤርትራ ንኣብነት ሕጂ እዚ ስርዓት ዘሎ ኣብ ኤርትራ ከም ወድቕ ምዃኑ እዚስ ከም ውዱእ ኢና ንወስዶ። ዘይተርፍ እዩ ጉዳይ። ንዘለኣለም ዝነብር ስርዓት የለን ወይ ዲክቴተር የለን። እንተወዲቑ ከ እንታይ ከጋጥም ይኽእል? ኣንደበት ከይተዳለና ጸኒሕና። እንተወዲቑስ ጸገም የለን፣ ህግደፍ ኣሎ። ኣብኣ ካሎስ ሓደ መሰጋገሪ መንግስቲ ክቀውም ይኽእል እዩ ዝብሉ ኣለዉ። ህግደፍ ዝበሃል ሓይሊ የለን ብናተይ ገምጋም። ህግደፍ ካብ ዝመውት ዓመታት ይቆጽሩ። እንታይ ማለተይ? ህግደፍ የለን። ህግደፍ ከም ሽም ኣሎ። እቲ ኣብ ናቕፋ ሃውስ፣ ጥቓ ናቕፋ ሃውስ ዘሎ ኣስመራ ቤት ጽሕፈት፣ ዓባይ ታፔላ ዘለቶ ቤት ጽሕፈት ኣሎ። ግን ከም ውድብ፣ ከም ፖለቲካዊ ጥርናፈ፣ ከም ፕሮግራም፣ ከም ኣባላት፣ ሕጂ እንታይ እዮም ዝብሉ ኣብቲ ታሽሙ ኣባላት ናይ ህግደፍ መን እዮም ኣብ ውሽጢ ኤርትራ እንተሎ፣ ኩሉ እቲ ህዝብን ኩሉ እቲ ሰራዊት ኣባላት ህግደፍ እዩ ዝቁጸር። ኣብ ናይ ፖለቲካዊ ውድብ ከምኡ ኣብዚ ደገ ኸዓ ብዝካየድ ፌስቲቫላት መብዛሕትኡ እዋን ብኤምባሲታት ተወዲቡ ብሽም ህግደፍ እዩ ዝጥመቕ። እቲ ውድብ ኣሎ ንምባል። ግን እቲ ውድብ ከም ዝተደምሰሰ ወይ ከም ተወድአ ቀደም እዩ። ኢሳያስ ንባዕሉ ዕላማ ገይርዎ እቲ ውድብ ከም ኣይደልን እዩ ኢሳያስ ሓያል ውድብ ክህሉ፣ ምኽንያቱ ንዑ ሓደገኛ ስለ ዝኾነ፣ ብፍላይ ድሕሪ እቶም በዓል ጂ እዞም ናይ ፎርቶ በዓል ዓብደላ ጃብር ዝነበሩ ድሕሪኡ ጀሚሩ ፈጺሙ ነታ፣ ስለዚ ኢሳያስ ሙሽ ብግብሪ ህግደፍ ብቃል እውን ክሰምዓ ኣይደልን እታ ምሕያል ህግደፍ ትበሃል። ስለዚ ህግደፍ የለን ከም ውዱእ። ዳሕራይ ምናልባት ኣብ ክትዕ ንዛረበሉ። ካሊእ ሓይሊ ዘሎ ናይ ሓይልታት ምክልኻል ኤርትራ እዩ። ጥሩፍ ሓይሊ ኢና ንዛረበሉ። እዚ ሓይልታት ምክልኻል ኤርትራ እቲ ንህዝባዊ ሰራዊት ናጽነት ህያው ዝገበረ መቐጸልታ እዩ። ሕጂ እውን ልኡላውነት ሃገር ዝሕሉ ወሓስ ንሱ እዩ። እቲ ጸገም ግን ካብ እስያስ ተንኮልን ውዲታትን ኣይደሓነን። ብዙሕ ጸገማት ኣለዎ እዚ ሰራዊት እዚ። እቲ ናይ ሞያውነት ምዕባለ ኣየርኣየን። 1979 ዝተወሰነ ናይ ደሞዝን ናይ መዓርግን ክሳብ ሕጂ ኣብኡ ጸኒሑ ከይምዕብል ኣብኣ ኣጽኒሕዎ እዩ ዘሎ። ብጀካ እቶም ካብ ኮሎኔል ንላዕሊ እቶም ታሕተዎት ዳርጋ ኣይረብሑሉን፣ ሕማቕ ኩነታቶም ምስ ስድርኦም እዮም ዝነብሩ። ኢሳያስ ኣብ መንጎ እቶም ላዕለዎት ሓለፍቲ ናይ ቅንእን ናይ ባእስን ናይ ዘይምስምማዕ ስለ ዝፈጠረ ብቐጻሊ ለውጥታት እናገበረ እዚ ሰራዊት እዚ ሃንደበት ለውጢ እንተመጺኡ ሓደጋ እውን ከምጽእ ይኽእል እዩ። ዝተኣማመን ነገር ኣይኮነን። ምኽንያቱስ ብፕሮፌሽናል ኣይተተሓዘን እዩ ዘሎ። እዚኣ ከም ኣብ ግምት ክነእትዎ ኣለና። እቲ ሳልሳይ ሓይሊ ንብሎ እዚ ኣብ ደገ ዘሎ ሓይሊ እዩ። ሓይሊ እሱ ከዓ ኣብ ዝተፈላለዩ ጥርናፌታት ናይ ውድባትን እዩ ዘሎ። እዚ ከዓ ከምዚ ንሪኦ ዘለና ካብ እንታይ ክንብል ካብ ትግራይ ትዕወት ክሳብ ካልእ መዓት ብስም ብሄር፣ ብስም ውድባ፣ ብስም ቀቢላ፣ ብስም ዞባ፣ ብስም ገለ ዝተጠርነፈ እዩ። ሕጂ እንታይ እዩ? ሓደ ሰብ ኣነ ንሃገረ፣ ንውድበይ፣ ንብሄረይ፣ ንቀቢላይ ክቃለስ እንተ ኢልካ፣ እዚ ሕራይ ኣይትቃለስ ትብሎን ኢኻ። ምኽንያቱስ እዚ ሰብኣዊ መሰሉ እዩ። እቲ ዘድልየና ግን ንሕና ከመይ ጌርና ሓደ ሃገራዊ ጥርናፈ ነዚ ኩሉ ሕቶታት ዝምልስ ምጥርናፍ እቲ ሓደ ቀዳማይ ብድሆ ንሱ እዩ ዘጋጥመና ዘሎ። ስለዚ እታ ቀዳመይቲ ኣድላይነት ሃገራዊ ዕርቂ፣ እዚ ሓይልታት እዚ ኣብ ግምት ኣእቲና ብኸመይ ጌርና ሃገራዊ ዕርቂ ንገብር። ካልኣይቲ ብድሆ ናይ ባዕዳዊ ሓይሊ እያ። ኩሉ ግዜ ኣብ መሰጋገሪ መድረኽ እታ ሃገር ድኽምቲ ስለ ዝኸውን፣ ማእከላይ መንግስቲ ስለ ዘይብላ፣ ባዕዳዊ ሓይሊ ከም ዕላማ እዩ ዝገብራ። ኤርትራ ብሰንኪ ባዕዳዊ ሓይልታት ሰላም ቃልሲ ኣካይዳ፣ ድሕሪ ናጽነት እውን ኩሉ ግዜ ዕላማ እያ። ብፍላይ ኢትዮጵያን ሱዳንን እስራኤል፣ ስዑዲ፣ ግብጺ፣ ኣሜሪካ፣ እዞም ኮነ ኩሉ ግዜ ምእታው ኣለወን እየን። ፈቲና ጸሊእና። ምኽንያቱ ኤርትራ ስትራቴጂካዊ ቦታ ስለ ዝሓዘት ኣብ፣ ኦኬ። ክልተ ነጥቢ ሓንቲ ደቂቕ ክወስድ። ናይ ከም ሓንቲ ብድሆ ክትጥቀስ ትግባእ ናይ እምነትን ጥልመትን። እምነትን ጥልመትን ኩሉ ግዜ ከም ሓደ ብድሆ እዩ። ምኽንያቱስ ምትእምማን ንሓድሕድና እንተዘይብልና ሃገራዊ ዕርቂ ክንበጽሕ ኣይንኽእልን ኢና። እምነት ንሓድሕድና ክንተኣማመን ናይ እምነት ሰረት ክንምስርት ሓደ ብድሆ የጋጥመና። ኣብ ታሪኽ ኣለና ናይ በዓል ኣቦይ ወልደኣብ ወልደማርያምን ሼኽ እብራሂም ስልጣንን ናይ ጥልመት ከዓ ብዙሕ ኣብነታት ኣለና። ከም ራብዓይ ብድሆ እዚ ናይ ኤርትራውያን ስደተኛታት ኣብ ዓለም ፋሕፋሕ ኢሎም ዘለዉ ንምምላሶም ምጥያሶም ከም ዓቢ ብድሆ የጋጥመና። ንሳቶም እዮም ስለዚ እቲ መድረኽ ከዓ ዘካይዱ። መወዳእታ ነጥቢ ዘላትኒ እዛ ናይ ቁጠባ ኤርትራ መራ ተዳኺሙ ስለ ዝጸንሐ ንዕኡ ምብርባር እተን ፖለቲካዊ ሓይልታት ስለ ዝርስዕዎ እቲ ቁጠባ ምብርባር ህዝቢ መሊሱ ስለ ዝሳቐ ሓደ ከምቲ ከነተኩረሉ ዝግብኣና ናይ ቁጠባ ኤርትራ ምብርባር ናይ መወዳእታ ብድሆ ስለ ዝኾነ የቐንየለይ። ንሓውና ሙሴ ድማ፣ ብድሕሪኡ ሕጽር ሕጽር ዝበለ ናይ ሕቶን መልስን ክንገብር ኢና ማለት እዩ። ካብቶም ሓደ ናብ ቅዋማዊ ምሕደራ ክወስዱና ዝኽእሉ መገድስ እንታይ ይመስሉ ንዝብል ብሓንሳብ፣ ብሓባር ብናትኩም ሓገዝ ሓደ ክልተ ነጥብታት ከልዕል። ንስነ ስርዓታ ናይ ሕጊ ጉዳይ ስለ ዝኾነ፣ እዚኣ ኣነ ዝጸሓፍኳ ኣይኮነን፣ ብጻይ ሰገድ ሓጎስ ዝጸሓፋ ኣብ ሓደ ኣጋጣሚ ኣነሱን ብዛዕባ ቅዋምን ቅዋምነትን ነቕርቦ ነጥብታት ስለ ነበረ እሱ ዝፀሓፋ እያ እዛ ናይ ትግርኛ ፓርት። ስለዚ እታ ፕሮፐርቲ ናተይ ኣይኮነትን ማለት እየ። እታ ንብረት ፅባሕ ንጎ ከይክሰስ ምእንታ። እዚ ብዛዕባ ቅዋም ብዙሓት ፈላስፋታት ብሕልፊ ድማ እዞም ናይ ግሪክ ፈላስፋታት ብዙሕ ካብ ደቂ ሰባት ወፃኢ ዝኾነ ልኡላውነት ናይ ሕጊ ክህልወና ኣለዎ፣ ሕጊ ከመሓድረና ንዝበሃል ብዙሕ ግዜ ክጥመትዎን ክካትዑሉን ፀኒሖም እዮም። ሕጂ ኣብዚ ብዙሕ ግዜ ስለ ዝበላዕና ኣብ ብዙሕ ክስታይ ይወስደኩም እየ፣ ግን ክልተ ነገር ክንብል። ስለምንታይ ክንዛረብ ከለና ዝበዝሕ ግዜ ሕጊ ኢና ንብል። ኣነ ግን ቅዋምነት እየ ድብል ወይ ቅዋም እየ ዝብል። ስለምንታይ ዝኾነ ዓይነት ሕጊ ስፐሲፊክ ሎው ንብሎ ወይ ድማ እቲ ደቂቕ ሕግታት ኣብ ቅዋም ተመስሪቱ ስለ ዝሕገግ ወይ ዝወፅእ። ስለዚ ኣብ መንጎ ሕግን ኣብ መንጎ ቅዋምን ፍልልያት ኣሎ። እቲ ፕራይመሪ እዩ፣ ቅዋም ቀዳማይ እዩ፣ እቲ ከዓ ካልኣይ ኣብ ሕጊ እዩ። ሒዝኩም ኣለኹም። ስለዚ ኣነ ክዛረብ ከለኹ በቲ ፕራይመሪ ቀዳማዊ ሕጊ እየ ዝዛረብ ዘለኹ ማለት እዩ። ስለዚ ኣብዚ ብዛዕባ ቅዋም፣ ቅዋም ትርጉም እንታይ እዩ፣ ቅዋም እንታይ ማለት እዩ ንዝበሃል ዝተፈላለየ ዓይነት ርእይቶታት ኣሎ። ካብ ዝተፈላለየ እቲ ድሕሪ ባይታኻ ወይ ፖለቲካዊ ድሕሪ ባይታ ናይ ደቂ ሰባት ኣገዳሲ እንድዩ፣ እሱ ከዓ ሒዞሞ ስለ ዝኣትዉ ክጥምትዎ ከለዉ ንቅዋምን ቅዋምነትን ድማ ካብኡ ስለ ዝብገሱ። እቲ ዝበዝሕ ግዜ ዝውቱር ዝኾነ ሰብ ኣብዚ እዚ ኣቦ ኣሜሪካ ዝበሃል ጆን ሎክ እሱ እዩ። እሱ ንሕጊ ንቅዋም ብዛዕባ ቅዋም ክዛረብ ከሎ ቅዋም ውዕል ኣብ መንጎ ደቂ ሰባትን መንግስትን ዝፍፀም ኮንትራክት እዩ ወይ ውዕል እዩ። እዚ ኮንትራክት እዚ ክልተ ትሕዝቶ ኣለዎ። ነቶም ደቂ ሰባት ሓደ እንታይ እዩ? ነቶም ደቂ ሰባት መባእታዊ መሰላቶምን እቲ ናቶም ብሕታዊ ውንነት ማኪና ይኹን ገዛ፣ መሬት፣ ብዕራይ ንዕኡ ዝሕልወሎም ስለ ዝኾነ ነዚ ብነፃ ድሌቶም ዝኣትውዎ ስምምዕ እዩ። እቲ መንግስቲ ድማ ንኸመሓድሮም በዚ ይሰማምዑ። ሓደ ካብኣቶም ካብዚ ኮንትራክት ዝፍንትት እንድሕር ኢሉ ሓደ ፀገም ይፍጠር ይብል። እቲ ፀገም እንታይ እዩ? ኣንጻር እቲ መንግስቲ እዚ ዘይምቕሳን ዘይምርግጋእ ናይቲ ሕብረተሰብ ፍጠር ወይ ድማ እዚ ናዕቢ ይፍጠር ኣብቲ ሕብረተሰብ። ደቂ ሰባት ነቲ ሕጊ ካብቲ ኮንትራክት ፍንትት እንተኢሎም ከዓ ዋ ብሕጊ ትሕዞም። እቲ ሎው ኢንፎርስመንት ፓርት ወይ ድማ ፖሊስ ብኡ ጌርካ ኣብ ቤት ፍርዲ ተቕርቦ። ስለዚ ክልቲኦም ተሰማሚዖምሉ ዝኾኑ ኣገባብ ኣመሓዳድራ እዩ። ስለዚ እዚኣቶም ኣብኡ ከለኹ እየ ብላዕሊ ላዕሊ ክሓልፎ። ኩላቶም ንኩለን ግን ዝፀምቀልኩም እንድሕር ኮይነ ንኩሎም ዘተኣሳስሮም ነጥቢ ኣላ። ንሳ ኸ እንታይ እያ? ናይ መንግስቲ ስልጣን ከይስዕርሮ መንግስቲ ስልጣን ስለ ዘቕሽሸካ ክወስደካ ስለ ዝኽእል ናብ ዘይደለኻዮ ነገራት ንዕኡ ዝጠምረሎም ወይ ገደባት ስለ ይገብረሎም ምምሕዳር ናይቲ መንግስቲ ይሕብር ወይ ድማ ብትግርኛ ክንብሎ እንድሕር ኮይና ናይ ስራሕ ዕዮ ወረቐቶም ናይ ሓደ መንግስቲ እዩ ቅዋም። እዚ ቅዋም እዚ ሲ ነቲ መንግስቲ ክመፅእ ዝኽእል ዝኾነ መንግስቲ ድሕሪ ሕጂ ዝመፅእ ናይ ስራሕ ዕዮ እዩ። እንታይ ክገብር ከም ዘለዎ ኣብዚ እዩ ተደንጊጉ ዘሎ። ስለዚ እዚኣ ኣብ ኩሎም ትረአ ብዘየገድስ ሊበርታሪያን እዮም ድዮም ሊበራሊስት እዮም ዋላ ማርክሲስት ከምዚ ኸማይ ኩሎም ሓደ ዓይነት ኣረኣእያ ኣለዎም ኣብ ከምዚ። ንምንታይ እዩ ምንጩ ኸ ናይ ቅዋም እንታይ እዩ? ኩሉ ግዜ እዛ ነፍስሄር ዶክተር ርእሶም ሃይለ ዝብላ ሓንቲ ነገር ነይራ። ካብቲ ብዙሕ ግጥምታቱ ንሱ ኸ እንታይ እዩ? ንዲሞክራሲ ክልምና ከሎ ንዓድና ክትከይድ ምስኡ ኣብ ስደት ድሕሪ ነዊሕ ምግባሩ ንዓድና ክኣቱ ደሊ ስለ ዝነበረ፣ ንምከር ንዘትያ ቅዋማዊ ባይቶ ቅዋም ተመርኪስና ክንደይ ከይንስሕቶ እያ። ስለዚ ምንጪ ናይ ቅዋም ህዝቢ ስለ ዝኾነ ንዕኡ ተመርኪስካ ኢኻ ዝኾነ ናይታ ሃገር ምሕደራ ወይ ኣብታ ሃገር ዝግበር ንህዝቢ ከተመሓድሮ ከለኻ መበገሲ ዝኾነካ። ቅዋም ብዙሕ ነገራት ትርጉም ኣለዎ። ብጀካ ኪንዮ እቲ መንግስቲ እንታይ ክመስል ከም ዘለዎ ወይ እዚ ዲስትሪቢሽን ኦፍ ናይ ፓወር ንብሎ ወይ ድማ ዲስትሪቢሽን ኦፍ ናይ ሶቨራኒቲ ዩኒታሪያል ድዩ ፌደራል ድዩ ኩሉ ብዚኢታት እዩ ዘሎ። እዚ ቅድም መዝሙር ሃገራዊ መዝሙር ክንዝምር ዘሚርና ኣብ ቅዋምና ስለ ዘሎ እዩ። ስለ ደስ ዝበለና ስለ ነይሩ ተትኸውን ናይ ፍሒራ ወይ ናይ የማነ ባርያ ምደረፍና። ግን እቲ ሃገራዊ መዝሙር ወይ ሲምቦልስ ናይቲ ቋንቋ ይኹን ሲምቦልስ ኦፍ ናይቲ ሃገር ኣብዚ ስለ ዘሎ ካብኡ ትብገስ። ብካልኣይቲ እባዚአን ኣብ ክፀንቆልኩም እንድሕር ኮይነን ባዚያተን ናይ ሓባር ናይ ቅዋም ትርጉም ኣብ ሓደ ሕብረተሰብ ሲ ሓንቲ ትርጉም ኣላታ ብትግርኛ። ንሳ ኸዓ ናብቲ ቅድም ኢለ ደራሲ ዝበልኩኹም ናብኡ ክምለስ። ንሱ ኸዓ እንታይ እዩ? ህዝቢ ክነግሮ፣ መንግስቲ ክሰምዕ፣ መንግስቲ ከመሓድሮ እንድሕር ኮይኑ ኸዓ ካብቲ ምንጪ ናይቲ ዝኾነ ስልጣን ናይቲ ምምሕዳር ከኣ እቲ ህዝቢ ንክኸውን እዩ። ስለዚ ኣብዚአን ይጽሞቓ እተን ዓበይቲ ዓበይቲ ሕመረታት ናይ ቅዋም ዝበሃላ። እምበኣር እዚ ከምዚ እንድሕር ኮይኑ ከመይ ኣብቲ ክንደፍ ከሎ ናህና ቅዋም ከ እንታይ እንታይ ነይሮም? እስከ ድሕሪ ምልስ ኢልና ንረኣዮም። ስለምንታይ ብትግርኛ ተደራሪቡ ብዙሕ ዘረባ ክዝረብ ከሎ ሓቂ እንድዩ ዝመስል ኣብ መጨረሻ። እስከ ተመሊስና ንዘክሮ። ከመይ ተነዲፉ ቅዋም ኤርትራ? ሓደ ካብኡ ልክዕ እዩ። ኣነ ብዙሕ ሰሚዐ ብዘን ዝሓለፋ 30 ዓመታት ቅዋም ኣሳታፊ ነበረ። ልክዕ እዩ። ኣብ ዝኾነ ዓይነት ፖለቲካ ንደቂ ሰባት እንተሳቲፍካዮም ካልእ ትረፍ ከምዚ በዓል ኣደም ቤላቭስኪ ዝብልዎ ነቲ ግሬስሩት ቢሮክራት ወይ ድማ ነቲ ተነድፈ ነገራት ኣብ ተግባር ንክውዕል ቀልጢፉ ይሰልጠካ ብዙሓት ሰባት እንድሕር ተሳቲፎም። ስለዚ ጨልነት እዩ ብዙሕ ሰባት ክትሳተፍ ከለኻ ኣብ ዝኾነ ዓይነት ናይ ፖለቲካዊ ስራሕ ክትሰርሕ ከለኻ። ካብኡ ሓደ ቅዋም ክትነድፍ ከለኻ ከምዚ ክበሃል ጸኒሑ፣ ብሕልፊ ድማ ኣብዘን ብዕግርግር ዝመጻ ሃገራት ሕድሕዳዊ ኲናት ጸኒሐን ከምዘን ኣነ ክሰርሓለን ዝጸናሕኩ ሃገራት ሳውት ሰንትራል ሶማልያ ይኹን ሶማሊላንድ ኣብ ኲናት ዝጸንሓ ሃገራት ስለ ዝኾና ቅዋም ክነድፋ ከለዋ ንኹሎም ዓይነት ነቶም ሰብ እቶም ዲፈረንት ስቴክሆልደርስ ወይ ድማ እቶም እንዳታት እንዳ እሳቶም ይዕደሙ። ኣብ ከምዚ ብከምዚ ዓይነት ኣገባብ ድማ ቅዋም ትሰርሕ። እቲ ቅዋም ሽዑ መጨረሽኡ ግርማ ትልብሶ ኣብ ሬፈረንደም ድዩ ወይ ብባይቶ ይጸድቕ። እዚ ግን እቲ ሓደ ኣብ ዕዳጋ ዘሎ ልሙድ ኣሰራርሓ ኣይኮነን። ብዙሕ ዓይነት ኣሰራርሓ ኣሎ። ዝበዝሓ ሃገራት ድማ ናይ ክወስደኩም እኽእል እየ፣ ከም ናይ በዓል መዲና ካርታ፣ እዚ መግና ካርታ ዝበሃል፣ ኣብዚ በዓል ዒራቕ ዝነበረ ናይ መጀመርያ ሕግታት ቅድሚ 620 ቅድሚ እንታይ ዝበሃል ቅድሚ BC ኣብኡ ዝነበረ ግዜታት ዋላ ኣብዚ ሕጂ ዘለናዮ ዘመናዊ ግዜ ቅዋም ክንደፍ ከሎ ዝበዝሕ ግዜ ከምዚ ከም በዓል ከማይ እዞም ኮንስቲቱሽናል ሎየርስ እሳቶም ዝተሓወስዎ ዝበዝሕ ግዜ እሳቶም ኮፍ ኢሎም ዝጽሕፍዎ ስራሕ እዩ። ስለዚ ንናይ ፖለቲካዊ ሰልፍታት ኣባላት ኣቦይ ክስቶ ንስኻትኩም ንውድብ ክስቶ ስለ ትመርሑ ንዕኹም ፈሉ ቅዋም ግደፉ ይበሃልን። ስለምንታይ ሕጊ ክበሃል ከሎ እንታይ ድዩ ድደስከለ ፖለቲካ ነው። ኣብ ባይቶ ተኻቲዖም ንሳቶም ድሕር ነዲፎሞ እቲ ናይ ምጽሓፉ ክራጸም ከም ዘይብሉ ምስ መንፈሳት ቅዋማት ቅዋም ክጽሓፍ ከመይ ከም ዝኾነ ንዕኡ ንኽንሰርሕ ተማሃርና ሰባት ኣለና ኢና። ስለዚ እዚ ከምዚ ኢሉ ከሎ ክወስደኩም ናብቲ ሓደ ካብቲ ዓበይቲ ስራሓት ኣብቲ ቅዋም ናይ ኤርትራ ክስራሕ ከሎ ዝነበረ ምልስ ኢልና እንተርኢናዮም እቶም ሰባት እቶም 10 42 ኣባላት ነይሮሞ። እቶም 10 ካብኦም ኩሎም ኣባላት ናይ ህዝባዊ ግንባር ዝነበሩ ይኾኑ። ዋላ ከምኡ ዳይ ክመስል ኢልካ እንተተዕለለ እንተተዘርበ እቲ ነገር ገሊኦም ተጋደልቲ ናይ ጀብሃ ዝነበሩ እዮም። ካብቲ ዝተፈላለዩ ብራንችስ ኦፍ ናይ ጀብሃ ዘምህረት ዮሃንስ ናይ ሳግም ዝነበረ እዚ ዜን ያሲን ምክትል ኣቦ ወንበር ነበረ፣ ናይ ELF ተጋዳላይ ነበረ። ዘምህረት ዮሃንስ ኢልኩም ናይ ሳግም ዳሕራይ ኣብቲ ግዜ ካብ ጀብሃ ተፈልዩ ናብ ሳግም ነይሩ፣ ካብ ሳግም ናብ ህዝባዊ ግንባር ዝኣተወ፣ ከምኡ እውን እድሪስ ገረጊዮርጊስ ካብቶም ሓደ መስረትቲ ናይ ኣቦ ሰውራ ተጋድሎ ሓርነት ኤርትራ፣ ዛህራ ጃብር ናይ ELF ተጋዳሊት ነበረት። እዚኣቶም ካብቶም ፈጸምቲ ኣካል ናይቶም ካብቶም 42 እቶም 10 እዮም። ኣብቶም ዝተረፉ 32 ተመሊስና እንድሕር ርኢናዮም ከኣ ሓደ ተሳታፍነት ናይ ደቂ ኣንስትዮ እዩ፣ ኣገናዕ ትብሎም እቶም የኹርዓካ። ስለምንታይ 21 ነይረን እንድሕር ዘይተጋግየ ካብዚ ቁጽሪ ዝርእዮ ዘለኹ ደቂ ኣንስትዮ ኣብዚ ካብቲ ኩሉ ኩርናዓት ናይ ሕብረተሰብና ነይሩ። እዚ ኣነ ዝበልክዎ ኣይኮነን። ሓደ ካብ እዘን ነጥብታት ገሊአን ካብ ዘምጽኤን ዘለኹ ካብ ቃሉ ንበረኸት ዝሰማዕክዎ ንፕሮፌሰር በረኸት ካብቲ ዝሃቦ ቃለ ምልልስ ኣብ ደገ ሽዑ ክጸሓፍ ከሎ ዋላ ድሕሪ ህይወቱ ዝጸሓፎ ካብ መጽሓፍቱ ዝረኸብክዎ ሓቅታት እዩ። እዚ ከምዚ ኢሉ ከሎ ዋላ እቶም ኣብ ደገ ዝነበርና ኣነ ንገዛእ ርእሰይ ካብቶም ኣብ ደገ ዝነበርና ብውድብ ዝኾነ ከተማ ብከተማ ተኣኪቡ እቲ ኤርትራዊ እንዳተኻትዐ ርእይቶ ይሰድድ። እሳቶም እውን ርእይቶና ተቐቢሎም ነቲ ገሊኡ ዝኣቱን እንዳኣተወ እቲ እሳቶም ዝበጽሕዎ ወይ ድማ እቲ ኮሚሽን ዝበጽሖ ድራፍትታት እንዳሰደዱ ንህዝቢ እንዳካታዕና ንኸይድ ነርና። ኣብ ደገ ጥራይ ከይኮነ ኣብ ተፈላለየ ገጠራት ኤርትራ ወይ ከተማታት ኤርትራ እውን ነዚ ሕጂ ከም ዘይነበረ ከም ዘይኮነ ጌርና ክንቀርብ ኣይንኽእልን ኢና። ስለምንታይ? ዝኾነ ኣበጋግሳና ብሕልፊ ከም ደቂ ሃገር ክንዝቲ ከለና ኣብ ሃገርና ኣብ ሓቂ ኣብቲ ክውንነት ተመሰረተ ክኸውን ኣለዎ። እዚ ከምዚ ኢሉ ከሎ ኣብ መጨረሻ ተጻሒፉ ምስ ተወደአ ምርጫ ተገይሩ። ኣነ ኣባል ናይ ህዝባዊ ግንባር ኮይነ ይፈልጥን እየ። ዋላ ናይ ህዝባዊ ዋላ ናይ ተጋድሎ ሓርነት ኤርትራ ነጻ ነይረ። ስለምንታይ? ካብቶም ኣቐዲመ ተሰደድኩ ስለ ዝኾንኩ፣ ደገ ኣብ ሽወደን ዝዓበኹ ስለ ዝኾንኩ፣ ኣብቲ ምርጫ ተሳቲፈ። ካብቶም ሓደ ኢንዲፐንደንት ኮይነ ነቶም ኣባላት ናይ ህዝባዊ ግንባር ዝነበሩ ኣብዚ ታሕተዋይ ሽወደን ካብ በዓል የተጎደ ትሒዝኩም ስጋዕ ዝበዓላ ኣነ ዝነብረሉ 2 ሰዓት ወፂእኻ ካብ ስቶክሆልም ዘላ ዓዲ ኦረብሩ ኣነ ነቶም ኣባላት ናይ ህዝባዊ ግንባር ስዒረዮም። ካብቶም ኣብ መጨረሻ ኣብ ብሃገራዊ ደረጃ ክልተ ሰባት ክኸዱ ስለ ዘለዎም ካብ ሽወደን እታ ሓንቲ ቦታ ከም ሕዛእቲ ተዋሂባና ንብፀይትና ጓል ተንሰይቲ ኣብ መንጎይን ኣብ መንጎ ተስፋይ ብርሃነን ውድድር ተገይሩ ተስፋይ ብርሃነ ወሲድዋ እታ ካልኣይቲ። ስለዚ በጋጣሚ ኮይኑ ተስፋይ ብርሃነ ተደይስዕር ነይሩ፣ ኣነ እታ ካልኣይቲ ቦታ ምወሰድክዋ ነይረ። ኣነ ኣባል ናይ ህዝባዊ ግንባር ኣይኮንኩን። ስለዚ ከምዚ ነይሩ እቲ መድረኽ እዚ። እሞ እዚ ተወዲኡ እቲ ቅዋም ጸዲቑ። እቲ ቅዋም ጸዲቑ ሰባት ኣይተቐበልዎን ማለት እቲ ቅዋም የለን ማለት ኣይኮነን፣ ከይትጋገዩ። ስለምንታይ? ዓንደ ብርሃን ቅድም ክዛረብ ከሎ ወይ እንታይ ኢሉ? ዝኾነ ነገራት ብዙሕ ዝበሃል ዘሎ ነገራት ጽባሕ ንግሆ ንደቂ ሰባት ክሕትቶም ይኽእል እዩ። ኣነ ይፈርዶም እውን ስለምንታይ? ካባ ስለ ዘይሓቆምኒ ናይ ፈራዳ። ከም ገለ ኢለ ጽባሕ ንግሆ ኣብ ኤርትራ ጠበቓ ኮይነ ወይ ፈራዳይ ኮይነ እንተቐሪበ ግን ነዚ ኩሉ ዝበሃል ዘሎ በዚ ጌርካ ንክትሕዞ ቀሊል እዩ። ስለምንታይ? እዚ ቅዋም እዚ ኣብ ተግባር ስለ ዝጸደቐ ኩሉ ስለ ዘማልአ ተገባቡ ንዓይ ቅቡል እዩ። ኪንዮ እዚ ቅዋም እዚ ሕጊ የለን ኣብ ኤርትራ። እዚ እንድሕር ከምዚ እንድሕር ኮይኑ ከመይ ጌርና ንቕድሚት ክንከይድ ኣለና? ንቕድሚት ክንከይድ እንድሕር ኮይንና ሓደ ነገር ኣሎ። ብዕምቆት ነዚ ቅዋም እዚ ክንፈልጦ ኣለና። እንታይ እዩ? እንታይ ሓይሊ ወዲኡ? እንታይ ዓይነት ፍልጠት ኣለዎ? ጽባሕ ንግሆ ከሰጋግረና ይኽእል ድዩ? ወለድ ዘይብሉ ቅዋም የለን። ናይ ገሊኦም 17 ክፍለ ዘመን ተጻሒፉ ይብል ነይሩ ብጻይ። ናይ በዓል ሽወደን ኣብ 1665 ተጻሒፉ። ኣብተን ኣነ ኣባል ናይቲ ፖለቲካዊ ናይቲ ሃገር ከለኹ፣ ኣብ ማእከላይ ሽማግለ ከለኹ ድዩ ኣብ ባይታ ከለኹ፣ መዓት ጌጋታት ስለ ነበሩ ስጋዕ ሕጂ እዚ ክዕረ ኣለዎ፣ እዚ ክዕረ ኣለዎ ኢልና ነቕርቦ ጸብጻባት ይኹን ወይ ሞሽናት ኣሎ። ስጋዕ ሕጂ ከዓ ከምኡ ኢሉ ይኸይድ ኣሎ። ቅዋም ኤርትራ ፍጹም እዩ ማለት ኣይኮንኩን። ዝኾነ ዓይነት ምትዕርራያት ከድልዮ እንተኾይኑ ግን ከመይ ገይሩ ክዕረ ከም ዘሎ እቲ ጽቡቕ ናይ ቅዋም ኣብኡ ይሕብረካ። እታ ናይ መጨረሻ ኣርቲክል ሲ ከመይ ገይራ ክትመዓራረ ከም ዘለዋ ትሕብረካ። ንኤርትራኡ ክፉት እዩ ንክዕርዮ። ስለዚ ብዕምቆት ክፈልጦ ኣለዎ። ስጋዕ ሕጂ እቲ ኤርትራዊ ብጓል ነገር እዩ ክዛረብ ጸኒሑ። ብቁም ነገር ኣይኮነን ክንዛረብ ጸኒሕና። መናእሰያት ዝስደዱ ኣለዉ። ኣብ ሃገርና ሰብ ብሕጋዊ ኣገባብ ክወፅእ ኣይክእልን እዩ። ፓስፖርት የብሉን። ቁጠባና ከምዚ ኮይኑ ኣሎ። እሞ ናይዚ ኩሉ ጠርኒፉ ድሕዚ እንተልዩ እቲ ማስትሽ እዩ። እቲ ማስትሽ ከዓ ቅዋም እዩ። ቅዋም ስለ ዘየለ ኣብዚ ኩሉ ዕግርግር ንኣቱ ኣለና። ቅዋም ንክህሉ ኢና ክንሰርሕ ዘለና ንሕና። ዳሕራይ እስከ ሓንቲ ክሓተኩም። እዚ ቅዋም እዚ ሳታፊ ኣይኮነን። ቅዋም የለን ኣብ ሃገርና ኢልካ ብጉጅለ ተሓቢእካ ኣብ ሓደ ዕፁው ገዛ ቅዋም ክንነድፍ እንድሕር ደሊኻ፣ ንስኻ የሳተፈንን ኢልካ ነቶም ናይ ቅድሚ ሕጂ ቅዋም እንዳኸሰስካዮም ከለኻ፣ እስኻ ኸ ከየሳተፍካ ደቂ ሰባት ከመይ ጌርካ ቅዋም ትነድፍ? ኣይኮነን ድዩ? ስለዚ እቲ ቅዋም ኣይኮነን እቲ ጸገም። ይርዳእኩም እዩ ንዓኹም ዋላ ቅዋም ኩሉ ግዜ ወጥሪ ስለ ዝፈጥረሉ፣ ራህፂ ስለ ዝፈጥረሉ ናይ ፖለቲካዊ ሓይልታት ብቅዋም ክግዝኡ ይደልዩ እዮም። እዚ ማለት ግን እቲ ቅዋም ኣይኮነን እቲ ጸገም። እንታይ ደኣ እቶም ነቲ ቅዋም ዘይተግብሩ ሰባት እዮም እቶም ጸገም። ስለዚ ቅዋም ናይ ህዝቢ ኤርትራ ኣይኮንካን ከም ጸገም ተቐምጦ። እንታይ ደኣ እቶም ሰባት ንዕኡ ንኸይትግበር ዝኽልክሉ ኣለዉ። ስለዚ ከም ሓደ ፕላትፎርም ቅዋምካ ተጠቂምካ ፍልልይ ክህልወና ይኽእል እዩ ናይ ርእይቶ። እዚ ማስትሽ ናይ ሃገርና ግን እቲ ቅዋም እዩ። እስከ ነዛ ቅዋም ተመርኲስና ልክዕ ከምታ ዶክተር ርእሶም ሃይለ ዝብላ ንሕና ክንጋገ ኣይንኽእልን ኢና፣ ክንዝቲ ንኽእል ኢና ቅዋምና ተመርኲስና። ነዚ ከም መበገሲ ቃልሲ እንድሕር ተጠቂምናሉ ብዙሕ ነገራት ክንገብር ንኽእል። ንምሳሌ ደንበ ናይ ነፃ ዝኾኑ ልኡላውነት ሃገር ኤርትራን ልኡላውነት ክንብል ከለና ህዝቢ፣ ባሕሪ፣ ሰማይ፣ መሬት ቅዋም ምዃኑ እዩ። ሓንቲ ካብተን ኤርትራውያን ዘብለካ ነዚ ቅዋም እዚ ምስ ትሞተሉ ጥራይ። እሳ እንድሕር ዘይማሊእካ ኸ ካብቲ ረክቢሲ ዝጎደላ ነገራት ኣለዋ እንድሕር ኮይነን ኣነ ክጠራጠረልካ ክጅምር እየ። ናይ ብሓቂ ድዩ ኤርትራዊ ነዛ ቅዋም እዚኣ ክብል ክጅምር እየ። ስለዚ ብጣዕሚ የቐንየለይ። ብቕዋም ተበጊስና ኢና ክንቃለስ ዘለና።